ዝኸበርኩም ሰማዕትና፣ 6:30 ኮይኑ ኣሎ። ምሉእ ትሕዝቶ ዜና ኣቕርበልኩም። ኣብ ማእከል ሕክምና ዓይኒ ሓጋዝ ኣገልግሎት መጥባሕቲ ትራኮማን ቅርኒብ ዓይንን ክወሃብ ጀሚሩ። ኣብ ንኡስ ዞባ ፎርቶ ሳዋ ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ ዕብየት ኣርእዩ። መንግስቲ ኢንዶኔዥያ ባርዕ መሮር ዘስዓቦ ልዑል ብከላ ኣየር ክገድድ ከም ዝኽእል ኣጠንቂቑ። መንግስቲ ብሪጣንያ ክካየድ ዝቐነየ ብህዝባዊ ኣብያ ዝተሰነየ ክሊማ ጠቀስ ሰልፍታት ደው ክብል ኣዚዙ። ዝርዝራት ይቕጽል። ኣብ ኮማዊ ሆስፒታል ከተማ ሓጋዝ ዝተዋደደ ማእከል ሕክምና ዓይኒ ኣገልግሎት መጥባሕቲ ትራኮማን ቅርኒብ ዓይንን ክህብ ከም ዝጀመረ ኣብቲ ማእከል ዝነጥፋ ሞያውያን ገሊጸን። ኣብቲ ንኡስ ዞባ ዝተዋፈሩ ወከልቲ ጥዕና ዓዲ ናይ ምርኣይ ጸገማት ንዘጋጥሞም ዜጋታት ኣለልዮም ናብቲ ማእከል ከም ዝሰዱ ተን ሞያውያን ጠቒሰን፣ ናይ ትራኮማን ቅርኒብ ዓይንን መጥባሕቲ ንዘድልዮም ከም ዝግበረሎም፣ መድሃኒትን መነጽርን ንዘድልዮም ድማ ኣገልግሎት ከም ዝረኽቡ ሓቢረን። ንሳተን ኣስዒበን፣ እቲ ማእከል መርመራታት ዓይኒ ብምክያድ መድሃኒትን መነጽርን ከም ዝእዝዝ፣ መጥባሕቲ ትራኮማን ቅርኒብ ዓይንን ከም ዘካይድን ምስ ጥዕና ዓይኒ ዝተኣሳሰር ጎስጓሳት ከም ዝውደብን ገሊጸን። ብመሰረት እዚ ኣብ ዝሓለፈ ቀረባ ኣዋርሕ ን20 ዜጋታት መጥባሕቲ ትራኮማን ቅርኒብ ዓይንን ክግበረሎም እንከሎ፣ ን500 ተምሃሮ ኣገልግሎት ሕክምና ዓይኒ ከም ዝተዋህበ፣ ናብ ሆስፒታል ከረን ዝተላእኩ 100 ናይ ሓበላ ጸገም ዝነበሮም ድማ መጥባሕቲ ተገይሩሎም ክርእዩ ከም ዝበቕዑ ሓቢረን። መጥባሕቲ ዝተገብረሎም ዜጋታት ኣብ ዝሃቦ ርእይቶ፣ ምኽፋት ማእከል ሕክምና ዓይኒ ሓጋዝ ካብ ብዙሕ ኮለልን ወጻኢታትን ኣድሒኑ ብቐረባ ክሕከሙ ኣኽኢልዎም ከም ዘሎ ገሊጾም። ኣብ 2016 ኣገልግሎት ዝጀመረን ብኣርባዕተ ሞያውያን ደቂ ኣንስትዮ ዝካየድን ማእከል ክንክን ሕክምና ዓይኒ ሓጋዝ ክሳብ ሕጂ ንኣስታት 3000 ዜጋታት ኣገልግሎት ሂቡ ኣሎ። ኣብ ንኡስ ዞባ ፎርቶ ሳዋ ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ 37 ሚእታዊት ከም ዝበጽሐ ብዛዕባ ኩነታት ትምህርቲ ኣብቲ ንኡስ ዞባ ንምምይያጥ ኣብ ዝተኻየደ ርክብ ተገሊጹ። ኣብቲ ኩላቶም ዝምልከቶም ኣካላት ዝተሳተፍሉ ኣኼባ፣ ሓላፊ ኣብያተ ትምህርቲ ኣብ ንኡስ ዞባ ፎርቶ ሳዋ መምህር ዑስማን እድሪስ ኣብ ዘቕረቦ ጸብጻብ፣ ኣብ ዓመተ ትምህርቲ 2018/19 ትምህርቶም ካብ ዝተኸታተሉ ተምሃሮ 78 ሚእታዊት ከም ዝሓለፉ ሓቢሩ። ካብ ቅድመ ትምህርቲ ክሳብ ካልኣይ ደረጃ ስሩዕ ኣገልግሎት ዝህባ 21 ትካላት ትምህርቲ ከምኡውን 25 ነቑጣታት መደብ ምጥፋእ መሃይምነትን ትምህርትን ዓበይትን ከም ዘለዋ ጠቒሱ፣ ኣብዚ ዓመት እዚ ኣርባዕተ ሓደስቲ ነቑጣታት መደብ ዓረዮት ክኽፈታ ምዃነን ገሊጹ። ብዝተኻየደ መጽናዕቲ ልዕሊ 6300 ናብ መኣዲ ትምህርቲ ክጽንበሩ ዝግብኦም ዕድመኦም ዝኣኸለ ቆልዑ ስለ ዘለዉ፣ ናብ መኣዲ ትምህርቲ ዝቐርብሉ ባይታ ንምፍጣር ተወሳኺ ጻዕሪ ከም ዘድሊ መምህር ዑስማን ጠቒሱ፣ ሕብረተሰብ ብሓፈሻ ወለዲ ድማ ብፍላይ መጻኢ ደቆም ንምውሓስ ናብ ትምህርቲ ክልእክዎም ኣተሓሳሲቡ። ኣመሓዳሪ ንኡስ ዞባ ፎርቶ ሳዋ ኣቶ ኣቡበከር ማሕሙድ ኣብ ዝሃቦ ቃል፣ ዝተለለዩ ሕጽረታትን ዘይምኽኑይ ምብኳር ካብ ትምህርትን ንምግታእ ኣመሓደርቲ ከባቢ ንቕሓት ሕብረተሰብ ኣብ ምዕባይ ኣበርቲዖም ክሰርሑ ኣተሓሳሲቡ። ተሳተፍቲ ብግደኦም፣ ሽማግለታት ተምሃሮ ግቡእ ምክትታል ከካይዳ፣ ኣብ ኣብያተ ትምህርቲ ዘሎ ሕጽረት መሳለጥያታትን ናውቲ ትምህርትን ክማላእ፣ ኣብ ርሑቕ ከባቢታት ተወሰኽቲ ኣብያተ ትምህርቲ ክኽፈታ ዝብሉን ካልእ ርእይቶታትን ኣቕሪቦም። ኣብዚ ዓመት ኣብ ንኡስ ዞባታት ኣፍዓበት፣ ናቕፋን ቅሮራን ዝተሰላሰለ ወፍሪ ተምሃሮ ንልምዓት 2019 ኣድማዒ ምንባሩ ተገሊጹ። ኣብቲ ኣመሓደርቲ፣ ሓለፍቲ ትምህርቲ፣ ሞያውያን ሕርሻን ሃገራውያን ማሕበራትን ዝተሳተፍዎ ኣብ ኣፍዓበት ዝተኻየደ ገምጋም፣ ኣብቲ ወፍሪ ዝተሳተፉ ተምሃሮ ኣብ ምትካል ፈልስታት፣ ምኹስኳስ ኣግራብ፣ ምስራሕ ዛላታትን ከትርታትን፣ ጽሬት ኣከባብን ካልእ መደባትን ከም ዝተሳተፉን ውጽኢታዊ ኣበርክቶ ከም ዝገበሩን ተገሊጹ። ኣብቲ ንሓደ ወርሒ ዝቐጸለ ወፍሪ፣ ንስራሕ ዝዕንቅፍ ዓበይቲ ጸገማት እኳ እንተዘይነበረ፣ ኣብ ኣፍዓበት ዋሕዲ ናውቲ ስራሕ ከም ዘጋጠመ፣ ኣቐዲሙ ዝተተኽለ ፈልስታት ድማ ምክትታልን ሓለዋን ከም ዘይተገብረሉ ተጠቒሱ። ሓላፊ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ መምህር ረሽድ መሓመድ ዑስማን ኣብ ዘስምዖ ቃል፣ ዝተተኽለ ፈልስታት ምጽዳቑ ምርግጋጽን ንዝጸደቐ ግቡእ ምክትታል ምግባርን ሓያል ስራሕ ከም ዘድልዮን ሓላፍነት ናይ ኩሉ ከም ዝኾነን ኣገንዚቡ። መንግስቲ ኢንዶኔዥያ ብሰንኪ ንሕርሻ ተባሂሉ ጫካታት ናይ ምቅጻል ተግባራት ተኸሲቱ ዘሎ ልዑል ብከላ ኣየር ክገድድ ከም ዝኽእል ኣጠንቂቑ። ተኸሲቱ ዘሎ ዘይንቡር ኩነታት ኣየር ኤልኒኖ ነቲ ዓመታዊ ዘጋጥም ዒግታ ትኪ ኣጋዲድዎ ከም ዘሎ መንግስቲ ኢንዶኔዥያ ጠቒሱ፣ ዜጋታት ክስዕብ ካብ ዝኽእል ጥዕናዊ ጸገማት ንምክልኻል ቅድመ ጥንቃቐ ክገብሩ ኣዘኻኺሩ። ኣብዚ እዋን እዚ ኣብ ደሴታት ሱማትራን ቦርኔዮን ተኸሲቱ ዘሎ ባርዕ መሮር ብሰንኪ ደረቕን ብርቱዕ ንፋስ ዝዓብለሎ ኩነታት ኣየር ክሳብ ሕጂ ኣብ ምቁጽጻር ክውዕል ከም ዘይከኣለ ዘነጸሩ ሰብ መዚ ሲቪላዊ ድሕነት ተወሳኺ ትኪ ክኽሰት ከም ዝኽእል ኣሚቶም። ኣብታ ሃገር ልዕሊ 1500 ሓደጋታት ባርዕ መሮር ተኸሲቱ ከም ዘሎ ሰብ መዚ እታ ሃገር ጠቒሶም፣ እቲ ትኪ ንሽዱሽተ ዞባታት ብኣሉታ ክጸሉ ከም ዝኽእል ኣፍሊጦም። እቲ ባርዕ መሮርን ብሰንኩ ዝሰዓበ ብከላን ኣብ ዝሓለፈ ሳምንታት ምምሕያሽ ድሕሪ ምርኣዩ፣ ተዓጽየን ዝነበራ ኣብያተ ትምህርቲ ንጥፈታተን ከካይዳ ጀሚረን እኳ እንተነበራ፣ ኣብዚ ሰሙን እዚ ግን ዳግማይ ክዕጸዋ ተገዲደን ኣለዋ። መንግስቲ ኢንዶኔዥያ እቲ ዒግታ ትኪ ንጎረባብቲ ሃገራት ብኣሉታ ክጸሉ ዘሎ ተኽእሎታት እኳ እንተዘየነጸረ፣ ኣብ ጎረባብቲ ሃገራት ብሓፈሻ ኣብ ማሌዥያን ሲንጋፖርን ድማ ብፍላይ ሳዕቤናት ከኸትል ከም ዝኽእል ክኢላታት ዓውዲ የጠንቅቑ። መንግስቲ ኢንዶኔዥያ ነቲ ባርዕ መሮር ኣብ ምቁጽጻር ንምውዓል ብነፈርቲ፣ ሄሊኮፕተራትን መጥፋእቲ ሓዊ መካይንን ዝተደገፉ ሓያሎ ኣሃዱታት መጥፋእቲ ሓዊ ከም ዘዋፈረ፣ እንተኾነ ግን ዘሎ ኩነታት ኣየር ነቲ ጻዕርታት ዓንቂጽዎ ከም ዘሎ እዩ ዝግለጽ። ኣብታ ሃገር ክሳብ ሕጂ ልዕሊ 320,000 ሄክታር ተሃሚኹ ኣሎ። መንግስቲ ብሪጣንያ ክሊማዊ ለውጢ ንምግታእ፣ ብከላ ኣየር ንምንካይን ዓለማዊ ዋዒ ንምጉዳልን ተሪር ስጉምቲ ክውሰድ ዝጽውዕ ኣብ ከተማ ለንደን ክካየድ ዝቐነየ ሰላማዊ ተቓውሞታት ደው ክብል ኣዚዙ። መንግስቲ ብሪጣንያ ነቲ ኣብያተ ጽሕፈቱ ብምኽርዳን ህዝቢ ብብዝሒ ዝእከበሎም ማእከላት ብምዕጻው፣ ከምኡውን መስመራት መጓዓዝያ ባቡር ምድርን መዓርፎ ነፈርትን ብምዕጋት፣ ኣብ ልዕሊ ዕለታዊ ንጥፈታት ከቢድ ተጽዕኖ ፈጢሩ ዝቐነየ ህዝባዊ ተቓውሞ ዘይሕጋዊ እዩ ክብል ከቋርጽ ኣዚዙ ኣሎ። ካብ ፖሊስ ከተማ ለንደን ዝተረኽበ ጸብጻብ፣ ምስቲ ህዝባዊ ተቓውሞታት ብዝተኣሳሰር ክሳብ ሕጂ ልዕሊ 1440 ሰልፈኛታት ኣብ ቀይዲ ኣትዮም ይርከቡ። እቲ እምቢታ ኣንጻር ምጽናት ብዝብል ቴማ ኣብ ሓያሎ ሃገራት ኤውሮጳ፣ ኣውስትሬልያ፣ ኒውዚላንድን ካልኦትን ዝካየድ ዘሎ ህዝባዊ ምልዕዓል እናዛየደ ዝኸይድ ዘሎ ዓለማዊ ዋዒ ፈጢርዎ ንዘሎ ከቢድ ስግኣት ንምጉላሕ ዝዓለመ ከም ዝኾነ ወደብቲ ይገልጹ። ምምሕዳር ፕረሲደንት ዶናልድ ትራምፕ፣ ቱርኪ ኣብ ሶርያ ኣብ ልዕሊ ኩርዳውያን ሚሊሻታት ብእተካይዶ ዘላ ወታደራዊ ስርሒት ሓድሽ እገዳ ኣጽዲቑ። እቲ ትማሊ ዝተወሰነ እገዳ ብቐንዱ ንሚኒስትርታት ምክልኻልን ጸዓትን ዝዓለመ ምዃኑ ዝሓበረ ጸሓፊ ግምጃ ኣሜሪካ ስቴቨን ሙኒቺን፣ ኣብ ቁጠባ ቱርኪ ከቢድ ሃስያ ከስዕብ ከም ዝኽእል ኣሚቱ። ሰራዊት ቱርኪ ኣብ መሬት ሶርያ ዘካይዶ ዘሎ መጥቃዕቲ እንተቐጺሉ፣ ኣብ ልዕሊ እታ ሃገር ተወሳኺ እገዳ ክስዕብ ምዃኑ ስቴቨን ሙኒቺን ኣጠንቂቑ ኣሎ። ዝኸበርኩም ሰማዕትና፣ ዜና ቅድሚ ምፍጻም ኣርስታቱ ክደግመልኩም። ኣብ ማእከል ሕክምና ዓይኒ ሓጋዝ ኣገልግሎት መጥባሕቲ ትራኮማን ቅርኒብ ዓይንን ክወሃብ ጀሚሩ። ኣብ ንኡስ ዞባ ፎርቶ ሳዋ ተሳታፍነት ደቂ ኣንስትዮ ኣብ ትምህርቲ ዕቤት ኣርእዩ። መንግስቲ ኢንዶኔዥያ ባርዕ መሮር ዘስዓቦ ልዑል ብከላ ኣየር ክገድድ ከም ዝኽእል ኣጠንቂቑ። መንግስቲ ብሪጣንያ ክካየድ ዝቐነየ ብህዝባዊ ኣብያ ዝተሰነየ ክሊማ ጠቀስ ሰልፍታት ደው ክብል ኣዚዙ። ዜና ኣብዚ ይፍጸም።